ክዳነዮ ትሕሰብ ተሎ ኣነ ምሳኹም እኔ ኾይኑ ለድሊ ኩሉ ክገብር እየ ካብ ዝበሉ ሰባት ና ራሚ ማእኸል መሰልጠኒ ዲዛይን ዝኾነ ላያና ክብሪ ልምጥን ፍሉይ ሽልማት ኣዳሊናኒ እሞ ብክብሪ ሰሊለና ሞራል ዕድሙ ልክ ልሞያ ኪነ ጥበብ ሙዚቃ ቋንቋ ትግርኛ ብፍላይ ድማ ኣብ ባህልን መንነትን ህዝቢ ትግራይ ብዙሕ ዝሰርሐ ኣያና ጥጋቡ ተሻለ ብስሙ ዝተሰርሐ ካብ ራሚ መሰልጠኒ ማእኸል ዲዛይን ካባ ናይ ክብሪ ካባ ካባያና አምባሳደር ባህል ትግራይ መንገሻ ረዳይ ካሞውን ኃላፊ ቢሮ ባህልን ቱሪዝምን ዶክተር አጽሃ ምክትል ቢሮ ኃላፊ ይኸው እዝሎም አንቲ ሞራል የለይግን እዚ ክብሪ እዚ ስለ አገልግሎትካ የቀነየልና ንብለሉ የኽብረና ዕድመይ ጥዕና ይወስኽ ያብካ ንብለሉ መዓልቲ እሞ ለዚ ካባዚ ለዳለወና ራሚ መሰልጠን ማእኸል ዲዛይን አዚና የኽብረና ክብረት ያገና እዚ ጥራሕ ይኾነ ለአያና ፅንሒለ ካልኦት መንገድታት አሳይመንት ሒዝና ክንኸድ ልግባእ ሒዝና ክንኸዲና ከም ቢሮ ባህልን ቱሪዝምን እንደገና ፍሉይ ሽልማት ለአያና እኔና ኢሎም ዝሓዝኹሞን ለውዚ ሕዝኹምላተ ይኖር ግን ሞራል የለ ይኹን ልኻቱ ኣብ ቀድመይ ልኻቱም ላውቱካኹም ይኖር ካብ ቢሮ ባህልን ቱሪዝምን ትግራይ ዝተዳለወ ለአያና ፍሉይ ውህብቶ ካብ ኢድ ቢሮ ሓላፊ ዶክተር አጽሃን ካልኣይ ካባ ካልኣይ ናይ ክብሪ ካባ ካብ ቢሮን ባህልን ቱሪዝምን ክብሪ ሃበና ኣዚናና ነመስግን ኣብዚ ኣብ ቅድሚተይ እንደገና ካሊእ ውህብቶኒዮ ሕዝቡን ሞራል የቀነየልና ክብሪ ሃበና ዕድመይ ሙሉእ ጥዕናይ ለኣኻ ይኹን ቢሮ ባህሉን ቱሪዝምን ትግራይ حفظ لأينا كياني تقو تشالي ناي خبري زمن شلمات كياني تقو تشالي كاب عدمان سنة جميرو ملو عدمهم أب مننت بحلين تاريخنا حزب التقراي أب معك قبل ملمعن للقبر خمو أبركتو حزبن من قسن تقراي عوي حالن يسمعهم ومخالفون أب كبرتاتن مننتن حزب التقراي نولدتات زساقر مسرس لزن صفكم بيرو بحلين توريزم التقراي بلوحل كبرن مسكانان زي ناي زمن شلمات أبركتلكم اللو ومجمرة زي ناي زمن ملو شلمات كبري عملنا بيرو بحلين توريزم يغني لنا جنا وبدنا أيتودن حنتي هتان قول عنياتنا قبل حلف سمونات بسوشيال ميديا ريخم ما تخون يخم موديلينج تمرئة تقاو كمسجن يسمع دلوس تلاس وبدنين إلى سالب عقم حيزا متى هتان موديل إيفا حفتم بالمورال سبيل حزبون نا أيانا أبو بالي أمباسادر بالي تكراي ناي أيانا تقاو تشالي بفريم لتتحظ مثلي أيانا تقاو كبري هابلنا حزي لكن متصل مجمرياتهم بما ترى الكود
ድምፃዊት ብርቱካን መብራቱ ብርቱካን ገረባኒ እሳለይ ወምተኔና ብዚያ አልፍልኝ አያና ካፍቶም ብዙሕ ግዜ ነሬና ሓደ ባህላዊ አከዳድኖ ኣብ ዕለታዊ ናብራው እንደገና ለውብሉምቺ ካብ ሳርያን ተፈልየ ይፈልጥይ ኩለና ኣብ ውሽጥና ልክሓድር አያና ናውዕሉ ልኾነ ኣስተዋፅኦ ስለዝገበረ ክብሪ ሃበልና ድምፃዊት ብርቱካን ገረባን እንደገና ሙሱ ብዙሕ ስርዓት ሰሪሓ እያ ሕዚ እውን ንኣያና መፅለሊ ልኾን ፅላል ከምኡ ድማ ጋቢ ክብሪ ሃበልና ኣዚና ነመስግን እቱ ክሳዕ ሎሙዓንቲ እንዳተኻየደ ዝነበረ ሕዚ እውን ይቐፅል ኣሎ ግን ሎሙዓንቲ እዚ መድረኽ እዚ ምስ ተኸፈተ ሓደ ሓውና